ኣብዚ ሕዚ እዋን ብዙሓት መናእሰያት ተጠቀምቲ ማሕበራዊ ሚድያ ከም ዝኾኑ ንፈልጥ ኢና። ካብዞም ማሕበራዊ ሚድያታት ሓደ ፌስቡክ ከም ኣብነት ወሲድና ንርአ። ኣብ ናይ ሎማዓንቲ መደብና ድማ ናይ ኩልኹም ሕቶ ዝኾነ ብፌስቡክ ተኸፈልቲ ንምዃን እንታይ ክነማልእ ይግባእ? ፌስቡክ ከመይ ንጥቀመሉ? ብፌስቡክ ከመይ ንግድና ወይ ድማ መሸጣና ክነሳልጥ ንኽእል? ብተወሳኺ ድማ ሰባት ንምንታይ ሰብ ክኽተሎም ፈለው ኢሎምን ኣለዉ ዝብሉ ሕቶታት መልሲ ኣብዛ ቪድዮ ክትረኽቡ ኢኹም። ክሳብ መወዳእታ ነዛ ቪድዮ ተኸታተልኒ። ነዚ ዩቲዩብ ቻናል ሓድሽቲ ትኹም ሰብስክራይብ ምግባር ይትረሱ። መጀመርታ ዝተወሰኑ ሕቶታት ክሓተኩም። ፌስቡክ ንምንታይ ንጥቀመሉ? ኤንድ ዕላማ ምኽፋት ናይ ፌስቡክ ኣካውንትኩም ኸ እንታይ እዩ ነይሩ? ምናልባት መልስኹም ስእልኻ ምልጣፍ፣ ድሕሪኡ ካብ ዕርኽትኻ ላይክ ምርካብ፣ ስእሊ ዕርኽትኻ ንምርኣይን ላይክ ንምግባርን፣ ሕማቕ ሕሜት ንምዝርጋሕ ከምኡውን ንምፅራፍ። ነዞም ሕቶታት መልስኹም ኣይፋልን እንተኾይኑ ብሉፅ ቀጽሉሉ። ብኣንጻሩ ነዞም ሕቶታት ዝሃብኹምዎ መልሲ እዎ እንተኾይኑ ኣብ ፌስቡክ ዘለኩም ኣተሓሳስባ ጉጊ ስለ ዝኾነ ዝበለፀ ክትሓስቡ ይግባእ። ፌስቡክ እቲ ዘለዎ ጥቕሚ ከም ዘሎ ኮይኑ ናይ ባዕሉ ጉድኣት ሒዙ እውን መፅኡ እዩ። ነዚ እዩ ከዓ ፌስቡክ ንዘይረብሑ ነገራትን ንበለካልኽ ኣካን ክንጥቀመሉ ንርአ። ኣብ ፌስቡክ ምንም መጨበጢ ዘይብሎም ወሬታት ከም ሓቂ እንወስድ ሰባት ውሕዳት ይኾናይ። ኣብ ብዙሕ ከባቢታት ዓለምና ብዙሕ ፌስቡክ ተጠቒሞም ሚልዮነራት ዝኾኑ ከም ዘለዉ ክትፈልጡ ዶ? እንተዘይፈሊጥኹም ሕዚ ጎግል ጌርኩም ምርኣይ ትኽእሉ ኢኹም። ከም ኣብነት እንተወሲድና ፌስቡክ ኣብ ካልእ ዓለም ብዙሓት ኢንተርፕረነራት ንግዶም ንምዕባይ እንትጥቀሙሉ ኣንሕና ኸ ንምንታይ ንጥቀመሉ? ንጥቕምና ዲና ወይስ ንጉድኣትና ዝብል እስቲ ንሕሰበሉ። ፌስቡክ ኣብ እንጥቀመሉ እዋን ናይ ኩልኹም ሕቶ ዝኾነ ፌስቡክ ተጠቒምና ከመይ ጌርና ንግዲ ክንሰርሕ ንኽእል? ካልኦት ኸ ብኸመይ ንግዲ ይሰርሑ ኣለዉ? ፌስቡክ ከመይ ንጥቀመሉ? እቶም ብፌስቡክ ሚልዮነራት ዝኾኑ ኸ ብኸመይ ዝብልን ፌስቡክ ከመይ ጌርና ንዝበለፀ ረብሓ ንጥቀመሉ ዝብልን ብዋናነት ድማ ፌስቡክ ተጠቒምና ከመይ ጌርና ንግዲ ክንሰርሕ ንኽእል ዝብሉ ሕቶታትኩም መልሲ ኣብዛ ቪድዮ ንርአ። ሓደ ሓይሊ ፌስቡክ ኣብ ትካላት ንግዲ። ፌስቡክ ካብ ፎቶ ምልጣፍን ምስ ዓርኪ መሓዛ ምዕላልን ብተወሳኺ ብጣዕሚ ብዙሕ ነገር ክንሰርሐሉ ንኽእል ማሕበራዊ ሚድያ እዩ። ፌስቡክ ብደረጃ ዓለም ልዕሊ 3 ቢልዮን ተጠቀምቲ ዘለዎ ኮይኑ ንትካላት ንግዲ ድማ ዝሓሸ ዕድል ዝፈጥር እዩ። ብኸመይ እንተኢልኩም ድማ ብቐጥታ ንሰማዕትኻ ክበፅሖም ምስኦም ጽቡቕ ዝምድና ክትምስርትን ናይ ምህርትኻ መሸጣ ክትዕቢ ዝሕግዝ መድረኽ ምዃኑ እዩ። ካልኣይ ድማ ፕሮፋይል ምምሕያሽ። ናይ ውልቀ ይኹን ናይ ትካልና ልክዕ ከምቲ ኣብ ደገ ንልጥፎ ባነር ፕሮፋይልና ማለት ድማ ኣብቲ ሶሻል ሚድያ ድኳን ሰብ መጀመርያ ቅድሚ ናብ ድኳን ናብ ምእታዩ ዝሪኦ ንልጥፎ ባነር እዩ። ንጹርን ፕሮፌሽናልን ምዃኑ ክነረጋገጽ ድማ ግድን ይብለና። ንጹር ናይ ፕሮፋይል ስእሊ፣ ጽፉፍ ባዮ ከምኡውን ኣገዳሲ ሓበሬታ ክነካትት ይግባእ። ንግዲ እንድሕር ደኣ ትመርሑ ሃሊኹም ምልክት ንግድኹም ኣብ ኩሉ ማሕበራዊ ሚድያኹም ተመሳሳልን ንጹርን ምዃኑ ክተረጋግጹ ነይኩም። ሳልሳይ ዋጋ ዘለዎ ትሕዝቶ ምፍጣር ወይ ድማ ትሕዝቶ ወይ ድማ ኮንተንት ኣብ ማሕበራዊ ሚድያ ኣገዳሲ እዩ። ተኸታተልትና ብዛዕባና ክፈልጥዎ ዝግብኦም ነገራት፣ ድሕረ መጋረጃ ዘለዉ ኣጋጣሚታት ወይ ድማ ዕውት ዛንታ ምክፋል ካልኦትን ኣይንረስዕ። ትሕዝቶና ንሰማዕትና ዋጋ ከም ዘለውን ዝውስኽን ነረጋግጸሉ ቀጻልነት ወይ ኮንሲስተንሲ ወሳኒ እዩ። ስለዚ ድማ ዋጋ ዘለዎ ትሕዝቶ ምፍጣርን ፖስት ምግባርን ምስ ተኸታተልትና ምርኻብ ይፈጥረልና ማለት እዩ። ስለዚ ኣብ ፌስቡክ ቀጻልነት ዘለውን ጽፉፍን ስራሕ ክንሰርሕ ነና ማለት እዩ። ራብዓይ ድማ ናይ ፌስቡክ ኣድስ ምጥቃም። ብመንገዲ ፌስቡክ ኣድስ ፍርያትኻ፣ ግልጋሎትኻ ወይ ድማ ትሕዝቶኻ ንምስፍሕፋሕ ኣብ ፌስቡክ ብዕድመ፣ ብጾታ፣ ብኣድራሻ ይኹን ብድሌት ናብ ዝደለናዮ ዓሚልና ፈሊኻ ፕሮሞሽን ብምስራሕ ፍርያትኻን ቀለብኻን ምስላጥ ይከኣል እዩ። ሓምሻይ ድማ ምስ ሕብረተሰብ ምትእስሳር ወይ ድማ ኢንጌጅመንት። እዚ ማለት ሼር ንዝገብሩ ርእቶታትን መልእኽትታትን መልሲ ምሃብ ማለት እዩ። ኣብ ዙርያ ንግድና ተኸተልትና ዋጋ ዘለዎ ኮይኑ ዝስምዖም ኣብ ክንዳና ኮይኖም ንትካልና ክማጎቱልና ዝኽእሉ ማሕበረሰብ ምፍጣር ማለት እዩ። ነዚ ዳታ ተጠቒምና እንታይ ክንሰርሕን ከምዘይ ንሰርሕን ክንረጋግጽ ወይ ክንፈልጥ ነርዳእኒ ኢና ማለት እዩ። ኣብዚ ሕዚ ሰዓት ድማ ተደጋጋሚ ኣብ ብዙሓት ናይ ፌስቡክ ኮሜንት ሴክሽን ነሪኦም ዘለና ነገራት እኒአው። መብዛሕትኡ ሰብ ፈለው ክንብሎ ይልምንሎ ወይም ድማ ፈለው በልና ልብል መልእኽቲ ይበዝሕሎ። ከመይ ምዃኑ ከረድኡ። ሎሚ ቅነ ኣብ ዓድና ኣብ ማሕበራዊ ሚድያ ብዙሓት ሰባት ፈለው በልኒ ኢሎም ፖስት ይገብሩ ወይ ድማ
حد بوست ريتو موهاوي فالورز يلمونو كنرئ لنا أو عدنا فيسبوك خمز خفل حز يوغان يوزر رئينا اللمبر فيسبوك مخفال كابز جمر دارجا شوعات عمت حالفوي بروفيشنال نزخونو ناي كل اكاونت دما كوا بخلت عمت جيرو يركا فيسبوك بمنتا اللي خفلنا نتولو دما فيسبوك ببزح تختلتي راح يخفلي متأسسار ويدما engagement تخكلنيا تحستو ويم originality قصال نزلو السراح ويدما consistency خالوت وسنت نجارات اندحر زي ما لأخا بزح تغتالو ويدما followers سلازلكم راح كتخفلو يدخلو بمسارتو فيسبوك بحاموشتا منقدتات ايو كخفل زخل كاواتومول اتوم خلتا start and subscription يو بزيوم خا بهمي منقدينا نتكاملو من دحريلنا تحستونا وي كونتنتنا دسيلوهم سلازفتو راح سوات خم هي بزهونا ويون بقوامينت سوات عند حفلو زرقنا أمبر فيسبوك بعلو أي غفلنا مالتو يخون دا أمبر فيسبوك كافتوم حموشتا اتوم سلستا بعلو يزغفلنا نساتهم دمان حدا بونس performance based reward يو خلاي ads on reels يو سالسيخا in-stream ads يو بزي أمنا مخفال بوع كتخون دما كاب ببزح تغتلت بززالة بوزح كنا مالهم زقبونا ملكعتات اللو نساتهم دما بزح تغتلتي نايب علنا تخكلنيا تحستو قصال نزلو السراح مس انجيجمنتنا متأسسار وي مس تغتلتنا تأسسر مفتار تبصحنتنا بزهي بوست نغورو فيديو ناهندسر تبصحنتني او زبل እንደገና ውን ካብ ብዝዘለለ ኳሊቲ ቱን ብስቶ ወይ ንሰርሖ ቪዲዮ ወይ ድማ ናብ ሰብ ክበጽሕኒ እውልና ነሕልፎ መልእኽቲ ጽፉፍን ጽቡቕን ትሕዝቶ ክኾን ይእዎ ማለት እዩ እዚኦም ካልኦትን ናይ ፌስቡክ ደንብታትን መምርሕታትን እንተማሊና ድማ ፌስቡክ ክኸፍለና ወይ ንምኽፋል ብቑዓት ክገብረና ይኽእል ማለት እዩ ፌስቡክ ይኸፍል እዩ ኣነ ተኸፊለ እየ ዝብል ሰብ ክህሉ ይኽእል እዩ ኮይኑ ግና ንሱ እቲ ክሰርሖ ዝግብኦ ትሕዝቶ ወይ ኮንተንት እንዳሰርሐ ብፍላጥ ይኹን ብዘይፍላጥ እዞም መለክዕታት ስለዘማልአ እዩ ምናልባት ፈሎው ጎርኒ ኢልኩም ክትሓቱ ከለኹም እዚኣቶም ኩሎም ኣብ ግምት ውሽጢ ኣትኹም እንትኾንኩም ብጣዕሚ ጽቡቕ انت ببزح تختلت ጥራሕ ይኸፍል እዩ ኢልኩም እንትኾንኩም ግና ፌስቡክ በኸም መንገዲ ኣይኸፍልን ብተወሳኺ ድማ ሓደሽተ ሓሳባት ወይ ትህውን ርእይቶት ሃሊኩም ኣብ ኮሜንት ጽሐፉልኝ ኣብ ፌስቡክ ገንዘብ ንምስራሕ ታኢለ ድል ተልኩም ኣብ ፌስቡክ ክትኸፈሉ እንድሕር ደሊኹም መጀመርያ ቅድሚ ዝኾነ ይኹን ነገር ክትገብርዎ ዝግበአኩም ኣካውንትኩም ናብ ፕሮፌሽናል ሙድ ምቕያር እዩ ኣካውንትና ናብ ፕሮፌሽናል ሙድ ምቕያርና እንታይ ጥቕሚ ንረክብ እንትልኩም ካብ ፌስቡክ ገንዘብ ምስራሕ ንኽእል خلای ድማ ኣፈጻጽማ ትሕዝቶኹም ብቐሊሉ ክትከታተሉን ክትመሓይሹን ትኽእሉ ኢኹም ንኽትዓብዩ ተኸተልትኹም ብንጹር ክትፈልጡን ይሕግዘኩም እንድሕር ፌስቡክ ኣካውንትኩም ናብ ፕሮፌሽናል ተዘይቀይርኩም ግን ዝሃለወ ይሃሊ ሚሊዮንስ ይኹን ፎሎወርስኩም ቪድዮኹም ህንዲ ዝተርአየ ይረአ ሞኔታይዜሽን ኣይፍቀደኩም ማለት እዩ ነዚ ድማ ፕሮፋይልኩም ናብ ፕሮፌሽናል ሙድ مقيار جدًا زخون. نا يوتيوب channel ناتختاتلتي نايلو معنت مدبنا إزي مسل نيرو. حارف تمرتهم لرخوكم له تسفاي جبر. إزي فيديو ناتتمتشكم شير لايك حدش تدخلون خم دما سبسكرايب مقواري ترسعو. تشاو.